ሓደ ክፍሊ ከኣቱ ከለው ህልውንኦም ዝስምዓካ ሰባት ኣለው እዞም ሰባት እዚኦም ዓዊሎም ስለ ዝዛረቡ ወይ ድማ ካብ ካልኦት ዝያዳ ሃብታማት ስለ ዝኾኑ ይኮነን ብምኽንያት እቲ ዘለዎም ርእሰ ምትእምማን እዩ ብኣንጻሩ ከዓ ካልኦት ሰባት ኣለው በላሕቲ ክእለት ዘለዎም ጻዕራማት ሰራሕተኛታት ግን ከዓ ክዛረቡ ከለው ሰጋእ መጋእ ይብሉ ክሰርሑ ከለው ከዓ ኣብ ርእሶም ጥርጣሬ ይሓድሮም እቲ ፍልልይ ናይ ምስትውዓል ወይ ድማ ናይ በልሒ ይኮነን ናይ ድሕረ ባይታን ናይ ኣፈጣጠራን ፍልልይ እውን ኣይኮነን እቲ ዓብይ ፍልልይ ርእሰ ምትእምማን ወይ ድማ ኮንፊደንስ እንብሎ እዩ እቲ ሓቂ ድማ መብዛሕትኦም ሰባት ምስ ርእሰ ምትእምማኖም ወይ ድማ ኮንፊደንሶም ኣይፍጠሩን እዮም ኮንፊደንስ ወይ ድማ ርእሰ ምትእምማን ክትሃንጽዎ ትኽእሉ ምዃንኩም እንተነገርክኹም ከ ሰላም ኣሕዋት ከመይ ኣለኹም ሓውኩም ኣንበሴ በዓል ሞያ ጥዕና ስነ እምሮ ሎማዓንቲ ብዛዕባ ከመይ ጌርካ ኮንፊደንስ ወይ ርእሰ ምትእምማን ተሃንጽ ዝብሉ ነገራት ክንርኢና ክሳብ መጨረሻ ናይ ዝመደብ ክትከታተሉ እንዳዓደምኩ ናብኡ ከብለኩም ስለዚ መጀመርያ ርእሰ ምትእምማን ወይ ከዓ ኮንፊደንስ እንታይ እዩ ካብ ዝብል ንጀምር ብልክዕ እንታይ እዩ ሓደ ነገር ብንጹር ንረዳእ ኮንፊደንስ ወይ ድማ ርእሰ ምትእምማን ባህሪ ወይ ስብእና ኣይኮነን ዘለካ ወይ ዘይብልካ ነገር እውን ኣይኮነን ርእሰ ምትእምማን ውጽኢት እዩ ወይ ከዓ ኣእምሮኻ ብዛዕባኻ ዝበጽሖ መደምደምታ ማለት እዩ ኣእምሮና ኩሉ ግዜ ብዛዕባ ነፍስና እዛ ሕቶ እዚ ኣይሓትት ንሳኻ እታያ እዚ ሰብዚ ናይ ብሓቂ ብኣግባቡ ህይወቱ ክመርሕ ከኣምኖ ይኽእል ኢሉ ይሓትት ናይዚ ነገር ዝመልስ ከዓ ብመርትዖ ተመርኮሰ ክኸውን ይደሊ ንኣብነት ናይዚ ሰብዚ ሕሉፍ እንታይ ይመስል ነይሩ ኢሉ ይምርምር ሕሉፍካ እንድሕር ብፍርሕን ብምህዳምን ዝተመልአ እንድሕር ዳ ኮይኑ ኣይፋልን እዚ ሰብዚ ህይወት ክመርሕ ኣይክእልን እዩ ከምዝን ከምትን ክገብር ኣይክእልን እዩ ኢሉ ይድምድም ብኸምኡ ከዓ ኮንፊደንስ ዘይብልካ ወይ ከዓ ርእሰ እምነት ዘይብልካ ክትከውን ትኽእል ብኣንጻሩ ኣእምሮና ሕሉፍና እንድሕር ብንኣሽቱ ጻዕርታትን ፈተነታትን ወይ ስጉምትታትን ዝተመልአ እንድሕር ዳ ኮይኑ የእምሮና እወ እዚ ይኽእል እዩ ኢሉ ይውስን ስለዚ ኮንፊደንስ ወይ ርእሰ ምትእምማን ማለት ዝስማዓካ ነገር ዘይኮነሲ ኣእምሮኻ ብዛዕባኻ ዝድምድሞ ነገር እዩ ማለት እዩ ስለምንታይ ብዙሓት ሰባት ብዋሕዲ ኮንፊደንስ ወይ ርእሰ ምትእምማን ክቃለሱ ንርኢ ቀዳማይ መብዛሕቲና ዝዓብናሉ ሃዋህው እዩ ንሱ ከዓ ጌጋታት ከም መምሃሪ ዘይኮነስ ከም መቕጻዕቲ ዝረኣየሉ ኩነታት እዩ ነይሩ እዚ ከዓ ካብቶም ቀንዲ ንኮንፊደንስ ዝጎድኡ ምኽንያታት ሓደ እዩ መብዛሕቲና ክንዓቢ ከለና ብዘይግቡእ መንገዲ እንዳተኣረምና እንዳተቐጻዕናን ምስ ካልኦት መተዓቢትና እንዳተነጻጸርናን ኢና ዓቢና እዚ ከዓ ብዙሓት ነገራት ኣብ ክንዲ ከመሓይሽ ይኽእል እየ ዝብል ትምህርቲ ንወስድ ክጋጌ የብለይን ዝብል ፍርሒ ኢና ንወስድ እዚ ድማ ራዕዲ ዝፈጥር ራዕዲ ከዓ ካብቶም ቀንዲ ኮንፊደንስ ናይ ዘይምህላው ምኽንያታት እዩ ካልእ ነቲ ሓቀኛ ህይወትካ ሰባት ኣብ ማሕበራዊ ሚድያ ምዘርእይዎ ህይወቶም ኣይተነጻጽር ንስኻ ጻዕሮም ኣይትርእን ኣለኻ ዓውቶም ጥራይ ኢኻ ትርኢ ዘለኻ እዚ እንድሕር ዳ ተነጻጽር ኮንካ በብቕሩብ ንስኻ ካብኦም ትትሕት ምዃንካ ኢኻ ትሓስብ ካልእ ዓብይ ምኽንያት ናይ ትሑት ነፍሲ እምነት ኣቮይዳንስ ወይ ድማ ምህዳም ዝበሃል እዩ ካብ ዘይምቸአካ ወይ ኣይክእሎን ኢኻ ብትብሎ ነገር ብዙሕ ግዜ ክትሃድም ከለኻ ኣእምሮኻ ንግዚኡ ዕረፍቲ ክስምዖ ይኽእል እዩ ግን ከዓ ኣእምሮኻ ዝምሃሮ ትምህርቲ ኣሎ ካብ ዘይምቸአኒ ወይ ካብ ዘይክእሎ ነገር እንተሃዲመ ውሕስነት ይስምዓኒ እዩ ዝብል ትምህርቲ ይወስድ ስለዚ ኣብ ዝቕፅሉ እዋናት እውን ክትሃድም እዩ ዝግድደካ ብኡ ንብኡ ከዓ ዓለምካ ትጸብብ ትብዓትካ ይደክም ርእሰ ምትእምማንካ እውን ብኡ ቢሉ ይሃጥም ብዛዕባ ልዑል ርእሰ ምትእምማን ወይ ድማ ኮንፊደንስ ዘለዎም ሰባት ንዛረብ እስኪ እዞም ሰባት እዚኦም ፍርሒ የብሎምን ማለት ኣይኮነን ፍርሒ ኣለዎም ጭንቀት ኣለዎም ምጥርጣር ኣለዎም እቲ ፍሉይ ዝገብሮ ነገር ግን ንሳቶም እዞም ስምዒታት እዮም ኩሎም እንዳሃለዎም ይፍትኑ ስጉምቲ እውን ይወስዱ እዮም ስለዚ ርእሰ ምትእምማን ማለት ፍርሒ ዘይምህላው ማለት ኣይኮነን እዩ ማለት እዩ ርእሰ ምትእምማን ማለት ፍርሒ ንዓይ ክቆጻጸረኒ ኣይፈቅድን እየ ዝብል ውሳኔ ማለት እዩ ስለዚ ሕጂ ከመይ ጌርካ ናይ ብሓቂ ልዑል ርእሰ ምትእምማን ወይ ድማ ኮንፊደንስ ክህልወካ ትገብር ናብ ዝብል ክንሓልፍ ኢና ናብኡ ከብለኩም እየ ከመይ ጌርካ ብግብሪ ልዑል ርእሰ ምትእምማን ክትሃንጽ ትኽእል ከምታ ዓንተ ወይ ዝጠቐስናዮ የእምሮና መርትዖ ይደሊ እዩ ንሕናስ ንህይወት ብቕዓት ምዃንና መርትዖ ይደሊ እዩ እቲ መርትዖ ከዓ ብስጉምቲ ዝጅመር እቶም ስጉምትታት እንታይ እዮም ካብ ንኣሽቱ ስጉምትታት ክትጅምር ኣለካ ዓብዪ ዓወት ኣየድልየካን እዩ የእምሮኻ ይዕዘበካ ከም ዘሎ ሕሰብ ስለዚ ዝኾነ ነገር ክትሰርሕ ወይ ክትገብር ክትሓስብ ከለኻ ጥርጣሬ ወይ ፍርሒ ክስምዓካ ከሎ ኣይ ኢልካ እታ ትኽእላ ክትገብር ፈትን ኣብ ከይዲ ህንፀት ርእሰ ምትእምማን 6 ክንገብረን ዝግበአና ስጉምትታት ኣለዋ ንሳተን ድማ ሓደ ብሓደ ክንሪአን ኢና ቀዳማይ ስጉምቲ ካብ ንእሽተይ ምጅማር ኮንፊደንስ ንክንሃንጽ ዓብዪ ዓወታት ኣየድልየናን እዩ ንኣሽቱ ተግባራት እዮም ዘድልዩና ከምታ ዓንተ ወይ ዝበልናዮ የእምሮና ንኣሽቱ ተግባራት ንኣሽቱ ፈተነታትን ጻዕርታትን እዩ ዘርኢ ስለዚ መዓልታዊ ንኣሽቱ ወላ ዘይምችውናን ዘይጥዕሙናን ነገራት ክንገብር ኣለና ንሶም ተኣኪቦም ከዓ ዓብዪ ነፍሰ እምነት ክፈጥሩልና ይኽእሉ እዮም
ስለዚህ ካብ ንእሽተይ ንጀምር ካልኣይ ስጉምቲ ንነፍስኻ ዝኣተኻዮ ቃል ኣኽብር ሓደ ነገር ክገብር እየ እንድሕር ዳኢልካ ብዝኾነ ይኹን ኩነታት ኣተግብራ እንድሕር ዘጌርካዮ ምስ ነፍስኻ ዘለካ እምነት ይባተኻሎ ማለት እዩ ነፍስኻ ንዓኻ ኣይኣምነካን ኣሎ ማለት እዩ ብዘይ ነፍሰ እምነት ከዓ ርእሰ ምትእምማን ክህነፅ ኣይክእልን እዩ ንኣብነት ፅባሕ ንጎሆ ተስየ እዚኣ ክገብር እየ ኢልካ እንድሕር ዳ ወሲንካ ዝተፈጥረ ይፈጠር እታ ነገር ክትገብራ ክትክእል ኣለካ እዚ ከዓ ዓብይ ነፍሰ እምነት ወይ ከዓ ሰልፍ ትራስት ይፈጥር ነፍሰ እምነት ወይ ከዓ ሰልፍ ትራስት ዝበሃል ኣእምሮናን ንሕናን ክንተኣማምን ኮለና ዝፍጠር ማለት እዩ ነፍሰ እምነት እንተዘይሃልዩ ከዓ ርእሰ ምትእምማን ክህነፅ ከቢድ እዩ ንኣብነት ካብ ሎሚ ጀሚረ ንጎሆ ሰዓት 6 ምትሳእ ክጅምር እየ ኢልካ እንድሕር ዳ ነፍስኻ ቃል ኣቲኻ ኣተግብራ ካብዚ ኣጀምር ንጎሆ ምትሳእ እታ ዝቐለለት ስራሕ እያ ስለዚ ካብዚ ኣጀሚርካ ምስ ነፍስኻ ዘለካ እምነት ኣስተኻኽል ሳልሳይ ስጉምቲ ምስ ነፍስኻ ትገብሮ ዝርርባት ኣስተኻኽል ኣሉታዊ ዝኾኑ ነፍሰ ዝርርባት ኣቋርፅ ሕድሕድ ንዛረቦ ነገራት ኣእምሮና ሴቭ ይገብሮ እዩ ብኡ ድማ እዩ ዝመሓደር እቲ ንሕና ንነፍስና ንዛረቦ ኣእምሮና ከም ሓቂ ገይሩ ይዝቕበሎ ብኡ መንገዲ ከዓ ንኽውንነትና እዩ ዝቐርፅ ስለዚ ንነፍስና ንዛረቦም ነገራት ኩሎም ኣወንታውያን ክኾኑ ክኽእሉ ኣለዎም ንኣብነት ኣነ ብቑዕ ኣይኮንኩን ካብ ምባል ኣነ የመሓይሽ ኣለኹ ኢልካ ንነፍስኻ ምዝራብ ወይ ድማ እዛ ነገር እዚኣ ኣይክእላን እየ ኢልካ ጠቕሊልካ ካብ ምድምዳም ከባድ እያ ግን ከዓ ክፍትና እየ ምባል ራብዓይ ስጉምቲ ኣካላትካ ተጠቀመሉ ኣካላትካ ንእምሮኻ ይፀልዎ እዩ ቅንዕ ኢልካ ደው በል ምስ ሰባት ክትዕልል ከለኻ እውን ቅንዕ ኢልካ ዓይኒ ዓይኖም እንዳረኣኻ ተዘራረብ ክትዛረብ ከለኻ እውን ቀስ ኢልካ ብርጉእ መንፈስ ተዛረብ እንድሕር ነፍሰ እምነት ወይ ኮንፊደንስ ዘይስምዓካ ሃልዩ ኮይኑ እውን ከም ዘለካ ጌርካ ኣክት ግበር ብተረጋጋሚ ከም እንድሕር ዳ ጌርካ ኣእምሮኻ በብቁሩብ እንዳኣመኑ ይኸይድ እሞ ብኡ ቢልካ ከዓ ልዑል ርእሰ እምነት ክትጠሪ ትኽእል ኢኻ ሓምሻይ ስጉምቲ ንፍርሕኻ ግጠሞ ርእሰ ምትእምማን ብዝተረጋገመ ግብርታት እዩ ዝህነፅ እምበር ብምሕሳብ ኣይኮነን ከምዚ ክገብር እየ ኢልካ ክትሓስብ ብምውዓል ተሃንፆ ርእሰ እምነት የለን ስለዚ ከም መደብ ሒዝካ መዓልታዊ እቶም ቅድሚ ሕጂ ዘፍርሑኻ ዝነበሩ ነገራት ተጋፈጦም በብቁሩብ ካብዚ ነገር ዝታይ ይመሃር ለካ እዚ ነገር እዚ ክኢለ ክሓልፎ ክእል እየ ኢሉ ትምህርቲ ይወስድ እዚ ትምህርቲ እዚ ከዓ ንርእሰ ምትእምማን ካህንፅ ዝኽእል ሻርሻይ ስጉምቲ ክእለትን ብቕዓትን ኣማዕብል ክእለት ወይ ብቕዓት ብዝወሰኽና ቁፅሪ እቲ ውሽጥና ዝስምዐና ምጥርጣር እናቐነሰ ይኸይድ ስለዚ ስልጠናታት ብምውሳድ ድዩ ወይ መፅሓፍቲ ብምንባብ ፖድካስትታት ብምስማዕ ነፍስኻ ይዕቢ ኣብ ብዙሕ ነገራት ዘለካ ፍልጠት እንድሕር ዳ ዓቢኻ ኣብ ብዙሓት ኣጋጣሚታት ምስ ሰብ ክትረዳዳእ ሓሳብካ ክተካፍል ትምህርቲ ክትህብ እውን ስለ ዘኽእለካ እዚ ድማ ንኮንፊደንስካ ብጣዕሚ እዩ ዝሃንፆ ስለዚ ነብስና ናማዕብል ናይ መወዳእታ መልእኽተይ ክሳብ ዝዳለዎ ንእሽተይ ክፅበአ ትብል እንድሕር ዳ ሃሊኻ ንዘለኣለም ክትፅበአ ኢኻ ምክንያቱ ምትእምማን ድሕሪ ተግባር እምበር ቅድሚ ተግባር ወይ ድማ ብሓሳብ ኣይመፅእን እዩ ካልእ ሰብ ምዃን ኣየድልየካን እዩ ወይ ድማ ንካልኦት ተድንቖም ሰባት ምምሳል ኣየድልየካን እዩ እቲ ክትገብሮ ዘለካ እታ ንእሽተይ ትኽእላ ነገር ምግባር ጥራሕ እዩ መዓልታዊ ኣብ ተግባር ኣተኩር ንኣሽቱ ነገራት ስራሕ እዚኦም እንድሕር ዳ ጌርካ ሓደ መዓልቲ ንሕሉፍካ ምልስ ኢልካ ክትሪኦም ከለኻ ርእሰ ምትእምማንካ ከም ዝሃነፅካዮ እምበር ከም ዘይተዋህበካ ክተስተውዕል ኢኻ እዚ ኩሉ ድማ ስጉምቲ ክትወስድ ካብ ዝወሰንካላ መዓልቲ እዩ ዝጅምር ከተሳኽዑ ድማ ኢኻ ክሳብ መጨረሻ ስለ ዝተኸታተልኩምኒ ካብ ልበየ ዘመስግን ክቡራት ተኸታተልቲ ንቐፃሊ ኣብ ዙርያ ስነ ልቦናን ስነ ኣእምሮን ክስራሓልኩም እትደልይዎ መደብ እንድሕር ዳ ሃልዩ ኣብ ቦታ ኮመንት ከተቐምጡለይ ብሓፈሻ እውን ብዛዕባ ዝሎማዓንቲ ዘካፈልኩኹም ሓሳባት ዘለኩም ርእቶ ኣብ ቦታ ኮመንት ከተቐምጡ ይሓትት ሼር ሳብስክራይብ ከምኡ እውን ላይክ ምግባር ኣይትረስዑ ይቐኒየለይ